سلام كميت خونو آب زت فلاليو كبابيتات بمخان نزفنو آب مكتتال تركبو كبرات سماعتين نحج زت دالو زيناتات حزلكم قريب اللقو سناي مكتتال آب آدیس آبابا زرکب ኢምባሲ እስራት ህግደፍ آب تا کتمان زرکبو ኤርትራውያን ስደተኛታት አሽሓት ዶላር ናቅፈለ ከም ፓስፖርትን ናይ ጥምቀትን ካልኦ ዝተፈላለዩ ምስክር ወረቃቅትን ይሸይጥ ከም ዘሎ ምንጭታትና ገሊፆም እቲ ኢምባሲ ካብ ኣስመራ ክሳብ ኣብ ወፃኢ ሃገራት ዘሎ መርበብ ዘይሕጋዊ ንጥፈታት ሰበስልጣን እቲ እስራት ከም መራኸቢ ድልድል ኮይኑ ይሰርሕ ከም ዘሎ ዝገለፁ ምንጭታትና ካብ ኣዲስ ኣበባ ናብ ዝተፈላለያ ሃገራት ኣፍሪካን ወፃእ ሃገራትን ብሕጋዊ ይኹን ብዘይሕጋዊ መንገዲ ንዝኸዱ ካብ ኤርትራ ከም ፓስፖርት ናይ ጥምቀትን ትምህርትን ዶኪመንትታት ኣብ ዝሓትሉ እዋን ኣሽሓት ዶላራት እናኽፈለ ኣብ ዘይሕጋዊ ንጥፈታት ተዋፊሩ ከም ዘሎም ከምኡ እውን ካብ ኤርትራ ናብ ኢትዮጵያ ብዘይሕጋዊ መንገዲ ሰባት ዘሰጋገሩ ብምውፋር ኣሽሓት ዶላራት ይኽፍል ከም ዘሎን ይገልጹ ኣብዚ ቀረባ እዋን ጥራይ ብኣማይቲ ዝቁፀሩ ኤርትራውያን ብመንገዱ ናብ ሩስያ ከም ዝኣተዉ ዝገልፁ ምንጭታትና ኣብ ሩስያ ምስ ኣተዉ ዘይሕጋውያን ተባሂሎም ዝበዝሑ ካብኣቶም ኣብ ቤት ማእሰርቲ ክዳጎኑ ከለዎ ካልኦት ብዙሓት ናብ ኢትዮጵያ ከም ዝተመልሱን ውሑዳት ድማ ናብ ካልኦት ሃገራት ኤውሮጳ ክሰግሩ ኣብ በረኻታት ቤላሩስን ሃንጋርን ንነዊሕ እዋን ንዝተፈላለዩ ሽግርን መከራን ከም ዝተቃልዑ ይሕብሩ እዚ ኣብ ኣዲስ ኣበባ ዝርከብ ኢምባሲ እቲ ስርዓት ስሩዕ ዝኾነ መንግስታውን ህዝባውን ንጥፈታት ዝህብ ዘይኮነ ልክዕ ከም መዋፍር ናይ ሓደ ዘይሕጋዊ ማፍያ ጉጅለ ምዃኑ ዝገልፁ እቶም ምንጭታት ስሩዕ ናይ ስራሕ መዓልታትን ሰዓታትን ከም ዘይብሉን መብዛሕትኦም ዘካይዶም ንጥፈታት ካብቲ ቤት ፅሕፈት ወፃኢ መሽጎራጉራብ ዝኾኑ ገዛውቲ ምዃኖምን ይሕብሮም ኣብ ዝሓለፉ ቀረባ መዓልታት እቲ ኢምባሲ ተዓፅዩ ዝብል ወረ ክስማዕ ምፅንሑ እውን ዝገለፁ ምንጭታትና እንተኾነ እቲ ኢምባሲ መንግስታዊ ቁርፁ ኣጥፊኡ ኣብ ብልሽውናን ጉዕዚ ንጥፈታት እንዳኣ ተዋፊሩ እምበር ተዓፅዩ ዘይምዃኑ ብኣካል ከይዶም ዘረጋገፁ ምንጭታትና ወሲኾም ሓቢሮም ካብ መወዳእታ ወርሒ ጥቅምቲ 223 ጀሚሩ ኣብ ኒያላ ኣብ መንጎ ሰራዊት ሱዳንን ፍጣን ሓይልታትን ኣብ ዝተኻየደ ውግእ ልዕሊ 1,000 ሰለማውያን ሰባት ከም ዝሞቱ ኣብ ማሕዳር ደቡብ ዳርፉር ሓቢሮም በሽር መርሳል ምስ ዓረብ ወርልድ ፕረስ ማለት ኤwፒ ኣብ ዝገበሮ ቃለ መጠይቕ ኣብ ኒያላ ዘጋጠመ ፍጻሜ ንመሰረተ ልምዓት እቲ ዞባ ዕላማ ብምግባርን ቀንዲ ዕዳጋታት ብምዝማትን ከም ዝተኻየደ እዩ ገሊፆም ኣብ ኒያላ ኣብ ዝተኻየደ ኩናት ትሕተ ቅርፂ ኩለን ሚኒስትርታት ማለት 6 ሚኒስትርታት ሙሉእ ብምሉእ ክዓኑ ከሎ ዩኒቨርስታት ድማ ከምዚ ተዘምታ ሓቢሮም ኣብዚ እዋን እዚ ሓያሎ ትካላት ናብ ኩለን ሆስፒታላትን ትካላት ጥዕና ነቲ ዞባ ሕክምናዊ ሓገዝ ንምብፃሕ ይስርሓ ከም ዘለዋ እዩ ኣመልኪቱ ድሕሪ ኩናት ሓድሕድ ሱዳን 525501 ክመዛበሉ ከለዎም ኣብዚ ሕጂ እዋን 1 ሚልዮን 317,157 ተመዛበልቲ ኣብተን መዓስከራት ናይቲ ዞባ ከም ዝርከቡ እውን ሓቢሮም ዕጡቋት ሑቲ ኣብ ወሽመጥ ዓደን ኣብ ልዕሊ ሓንቲ መርከብ ዝተኮስዎ ክልተ ክሩዝ ሚሳይል ኣብ ልዕሊ ሓደ መርከብኛ ከቢድ መጉዳእቲ ከም ዘብፅሑ ሰራዊት ኣሜሪካ ገሊፆም እቲ ዝተሃረመ ባሕረኛ ዝሓሸ ሕክምናዊ ክንክን ንምርካብ ብሄሊኮፕተር ናብ ካልእ መርከብ ከም ዝተወሰደ ማእከላይ እዚ ኣሜሪካ ሓቢሩ እቶም ኣብታ ኤምዚ ቨበርና ዝተባህለት ባንዴራ ፓላኡ ዝነበራ ብዩክሬን ትውነን ዝነበሩ ባሕረኛታት ነቲ በቲ መጥቃዕቲ ዝተፈጥረ ባርዕ ንምጥፋእ ከም ዝተረባረቡ ገሊፆም ማእከላይ እዚ ኣሜሪካ ኣብ ዝሓለፈ 24 ሰዓታት ኣብ ቀይሕ ባሕሪ ክልተ ብረት ዝፀዓና ጀላቦ ሓንቲ ፈጣን ጃልባን ሓንቲ ድሮንን ከም ዘዕነዉ ሓቢሮም እዘን ጀላቦ ንኣሜሪካ ንልፍንታውያን ሓይልታትን ነተን በዚ ዞባ ዝሓልፈ
ጎፋ መራክብን ስጋት ከፈጥራ ዘጸንሃያን ክብል ማከላይ እዝ አሜሪካ አብዘው ጸመግለጺ ገሊጾም ሑቲ ብወገኖም አቀድማ ቢሎም አብውሽጥ ዘሐለፈ 24 ሰዓታት አብልዕል መርከብ ኤምቪ ቨርበና ትርከበን ሰለስተ መራክብ መጥቃዕቲ ከም ዝፈጸሙ ገሊጾም ነሮም ከም ግብረ መልስ ናይቲ አብልዕሊ አብቃዛ ዝርከብ ህዝብና ዝፍጸም ዘሎ ግበናትን በአሜሪካን ብርጣንያን አብልዕል ሀገርና ዝፍጸም ዘሎ ምትኹታኹን ዝወሰድናዮ መጥቃዕቲኡ ድማ ይብሉ እቶም ብኢራን ዝድገፉ ዕጡቃት ሑቲ ቅድሚ ክልተ መዓልታት እውን ኣብ ቀይሕ ባሕሪ ኣብ ልዕሊ ሓንቲ ብግሪኽ ትውነን መርከብ ብዝፈጽምዎ መጥቃዕቲ ኣብ ልዕሊ እታ መርከብ ከቢድ ሓደጋ ኣስዒቦም እዮም እቶም ንገዛ ርእሶም ጸረ እስራኤል ኣሜሪካን ሃገራት ምዕራብን ከም ዝኾኑ ዝገልጹ ሑቲ ኣካል ናይቲ ብኢራን ዝድገፍ ኪዳን ተቃውሞ ከም ዝኾኑኦም ዝገልጹ ሑቲ ካብ ዝሓለፈ ሕዳር ጀሚሮም ኣብ ልዕልተን ምስ እስራኤል ርክብ ኣለወን ዝብልወን መራክብ ኣብ ቀይሕ ባሕርን ኣብ ወሽመጥ ዓደንን ዝተፈላለየ መጥቃዕትታት ከካይዱ ጸኒሖም እዮም አሜሪካን ብርጣንያን ውን ከም ግብረ መልሲ ኣብ ውሽጢ የመን ኣብ ዝርከብ ዕላማታት ሑቲ ብተደጋጋሚ መጥቃዕትታት ክፍንዋ ጸኒሐን እየን ማእከላይ እዝ ኣሜሪካ ሑቲ ኣብ ክንዲ ፍልስጥማውያን ኮይና ኢና ነዚ መጥቃዕትታት ንፍጽሞ ዘለና እዮም ዝብሎም እንተኾነ ንህይወት ናይቶም ምስቲ ኣብ ቃዛ ዝካየድ ዘሎ ግጭት ወላ ሓንቲ ርክብ ዘይብሎም ዜጋታት እዮም ስጋኣት ዝኾኑ ዘለዉ ክብል ገሊጾም አባል ሀገራት ጉጅለ ሸውዓተ ዩክሬን ኣብ ልዕሊ ኣወራር ንዝፈጸሙ ሓይልታት ሩስያ ንምምካት ክሕግዝኣ 50 ቢልዮን ዶላር ልቓሕ ንኽትረክብ ደስኪሉ ዘሎ ንብረት ሩስያ ክጥቀማ ተሰማሚዐን ፕረዚደንት ኣሜሪካ ጆ ባይደን እዚ ውሳነ ንሩስያ ንድሕሪት ከምዘይንምለስ ዘዘኻኽርዩ ክብልን ከሎም ሞስኮ ግን ኣዝዩ መሪር ናይ ሕነ ምፍዳይ ስጉምትታት ከም ትወስድ ኣፈራሪሓ እቲ ገንዘብ ክሳብ መወዳእታ ናይዛ ዓመት ክበጽሕ ትጽቢት እኳ እንተዘይተገብረሎም ኣብ ነዊሕ እዋን ንቁጠባታ ሃገርን ዩክሬን ኣንጻር እቲ ኩናት ንእትገብሮ ዘላ ጻዕርን ፍታሕ ከም ዝህብዩ ዝረአ ብተወሳኺ ኣብቲ ትማሊ ኣብ ጥልያን ዝተኻየዱ ዋዕላ ጉጅለ ሸውዓተ ፕረዚደንት ዩክሬን ቮሎዲሚር ዘለንስክን ባይደንን ኣብ መንጎ ክልቲአን ሃገራት ንዓሰርተ ዓመታት ዝጸንሕ ክልታዊ ስምምዕ ጸጥታ ፈሪሞም ፕረዚደንት ዩክሬን ዘለንስኪ ነዚ ናይ ብሓቂ ታሪኻዊት መዓልቲ ኣን ድሕሪ ናጽነትና ኣብ 1991 ኣብ መንጎ ዩክሬንን ኣሜሪካን ዘሓየለ ስምምዕ ፈሪምና ኣለና ኢሉ እቲ ስምምዕ ኣሜሪካ ንዩክሬን ብዓይነት ወተሃደራውን ተዕሊምን ሓገዝ ክትገብር ምዃና ዘመልክት ኮይኖም እንተኾነ ኣሜሪካ ተዋጋእቲ ወተሃደራት ናብ ዩክሬን ክትልእኽ ቃል ኣይኣተወትን ሩስያ ኣብ 2022 ኣብ ልዕሊ ዩክሬን ሙሉእ ወራር ድሕሪ ምፍ ፍጻማ ጉጅለ ሸውዓተን ሕብረት ኤውሮጳን ኣስታት 325 ቢልዮን ዶላር ዝግመት ንብረት ሩስያ ኣደስኪሎን ኤኤን እዚድ ዝደስከለ ንብረት ሩስያ ኣብ ዓመት ኣስታት 3 ቢልዮን ዶላር ወለድ ዝወልድ ኮይኖም ብመሰረት ውጥን ሃገራት ጉጅለ ሸውዓተ እቲ 3 ቢልዮን ዶላር ዓመታዊ ወለድ ናይቲ ኣብ ኣህጉራዊ ዕዳጋታት ዝወፀ 50 ቢልዮን ዶላር ልቓሕ ዩክሬን ንምኽፋል ክውዕል እዩ ፕረዚደንት ባይደን እቲ ንዩክሬን ክወሃብ ዝሕሰብ ዘሎ ናይ 50 ቢልዮን ዶላር ልቓሕቲ ገንዘብ ንዩክሬን ክውዕልን ንፕረዚደንት ሩስያ ቪላድሚር ፑቲን ንድሕሪት ከም ዘይንምለስ መዘኻኸሪ ምስዳድን ዝዓለመ እዩ ክብል ተዛሪቡ እዮም ወሲኹ ፑቲን ክፈላልየና ኣይክእልን እዮም ኣብዚ ኩናት ክሳብ ዝሰዓሩ ድማ ኣብ ጎኒ ዩክሬን ክንከውን ኢና ክብል ኣስሚሩሎም ካናዳ ፈረንሳ ጀርመን ጣልያን ጃፓን ዓባይ ብሪጣንያን ኣሜሪካን ዝርከብኦ ጉጅለ ሃብታማት ሃገራት ዝኾነ ጂ ሸውዓተ ጎበጣ ሩስያ ንምግታ ትቃለስ ንዘላ ዩክሬን ኣገደስቲ ፋይናንሳውን ወተሃድሮውን ደገፋት ክህበኣ ጸኒሐን እየን ካልኦት መራሕቲ ጉጅለ ሸውዓተ እውን ነቲ ናይ 50 ቢልዮን ዶላር ልቓሕ ስምምዕ ክንእድዎን ከለዎም ቀዳማይ ሚኒስትር ዓባይ ብሪጣንያ ሪሺ ሱናክ ነጥበ መቐይሮ ክብል ገሊጽዎም እዚ 50 ቢልዮን ዶላር ዝግመት ልቓሕ ምስቲ ኣብ መወዳእታ ወርሒ ጉንበት ዝተሰማምዐሎ 61 ቢልዮን ዶላር ዝግመት ወተሃደራዊ ሓገዝ ኣሜሪካ ክነጻጽር እንከሎ እውን ኣዝዩ ብዙሕ ገንዘብ እዩ ገለ ካብቶም ነዚ ሓገዝ ገንዘብ ንምርካብ ጸቕጢ ክገብሩ ዝጸንሑ መራሕቲ ዩክሬን ወለድ ጥራይ ዘይኮነ እቲ ደስኪሉ ዝጸንሐ 300 ቢልዮን ዶላር ክወሃቦም ይደልዩ ነይሮም እዮም ማእከላይ ባንኪ ኤውሮጳ ግን ነዚ ነጺግዎ እዩ ኣሜሪካ ንዩክሬን ትግ
زجبر الله حجز بقطتا نابنا وق جنبارات نبز الله أخو ميسايلاتي وزغير زجن زبجن كسامو داتا زعمت نيوكرين زي وهوا خوينم زمالت أبت حجز كير زلو كينا زلو وصلوا أزيو زو واحد إم نحجن يوكرين بهوز وستوسخ أسوار كم زدليات جلز بقاند روسيا قبل علكة تماتات مدبرات حيل إلكتريك تفوز وما متقعت ميسايلاتنا كم أون سب ألو نفرت إن ممكات سرعتات مكلخال آير كمون ننوح عوان كتصبين زيس انحات إف عصر تشدشت نفرت وق بقاقو كمس آه تسبيت تقبر أبتو على بريزيدنت يوكرين زلنسكي تمس أمريكا زيت بس حدس من معصات تام تنفرت وق زيت على لمخوانو غريسي أم زيس من معلق حد ما تا قبل علي أورار زفاس متها غر نزور دتا عنوات نمس قان ترايزي كونن يوكرين نفسان كتكالا خلون كتكفل كم زقددا يقلس